እስከ ንሕሰበሉ። ሰላም ሰላም ኣሕዋት፣ ኣርእስተይ ናበይ ይኹን እቲ ጉዕዞ? ኣብ ሱዳን ኣብ ኢትዮጵያ ዘለኹም ኣሕዋት፣ በጃኹም ናብ ሲኦል ኣይትምጽኡ። ሲኦል ሊብያ መግለጺ ዝበሃል ነገር የብሉን። ኣነ 4 ዓመተይ ገይረ ናብ ሓምሻይ ዓመተይ ይኸይድ ኣለኹ። ሊብያ ገሃነብ እሳት እዩ። ሊብያ መግለጺ ዘይብሉ ብዙሓት መንእሰያት ዝሳቐየሉ ዘሎ እዩ። እቲኦም ሰምሰርቲ ከኣ ደይ መደይ ኢሎም ንገንዘቦም እምበር ንሰብ ሓልዮም ኣይኮነን። ሊብያ ገሃነብ እሳት እዩ፣ መውጽኢ ዘይብሉ። ብፍላይ ኣብ ኢትዮጵያ ኣብ ሱዳን ዘለኹም ናበይ እቲ ጉዕዞ ክትሓስብሉ ኣለኩም ይላበወኩም። ሊብያ ዋላ ሓንቲ ትርጉም ትበሃል የብሉን። ከመይ ኣለኹም ክቡራት ሰማዕቲ ናራ ብሮስ ኢንተርቴይመንት? እዛ መደብ እዚኣ ኣገዳስን ንኽሕሰበሉ ዘለዎ ጉዳይ ብሕጽር ዝበለ እትድህስስ መደብ እያ። ንሎሚ ምስ ናይ ጉዕዞ ስደት ሊብያ ዝተኮረት ኣርእስቲ ሒዘልኩም መጺአ ኣለኹ። ሰናይ ምክትታል። ብዙሓት ካብ ህዝብታት ሃገራት ኣፍሪቃ ብሊብያ ገይሮም ባሕሪ ሰጊሮም ናብ ሃገራት ኤውሮጳ ብዘይሕጋዊ ምስግጋር ካብ ዝጅምሩ ልዕሊ ዓሰርተታት ዓመታት ኣቑጺሩ ኣሎ። ህዝብና ህዝቢ ኤርትራ ድማ ኣካል ናይዚ መንገዲ ካብ ዝኸውን ውሑድ ኣይገበረን ጥራሕ ዘይኮነስ ካብቶም ጀመርቲ እንተበልና ምግናን ኣይኮነን። እቲ ብሊብያ ጌርካ ባሕሪ ሰጊርካ ንኤውሮጳ ንምእታው ትመርጸሉ መንገዲ ከምቲ ኩሉ ዝፈልጦ እዩ። ንሱ ድማ ብሕጋዊ ፕሮሰስ ከም ዘይሰልጠካ ምስ ትፈልጥ ወይ ድማ ፕሮሰስካ ነዊሕ ዓመታት ክወስድ ምስ ዝኽእል እትመርጾ ናይ ህይወትን ሞትን ጉዕዞ እዩ። ሊብያ እንተኢልና ካብቲ ኣብ ከርሳ ዝፍጸም ኣሰቃቒ በደላት ወጺእና ኣብ ጉዕዞ ሰሃራ ዘጋጥም መከራን ከርተትን፣ ባሕሪ ሊብያ እንተኢልና እውን ብዙሕ ኣሰቃቒ ፍጻሜታት ዝረኣናሉ፣ ማይ ህይወት እዩ እናበልና ህይወት ኣሕዋትና ዝቐዘፈ እዩ። እዚ ጸሊም በሰላ እዚ ሞት ዕረፍቲ ኢልካ ትናፍቐሉ ዝኸፍአ ኣሰቃቒ በደላት ኣጋጢሙ ጥራሕ ዘይኮነ ክሳብ ሕጂ እውን ይፍጸም ኣሎ። ካብ ሱዳን ተበጊስካ ሰሃራ ሓሊፍካ ሊብያ ኣቲኻ ባሕሪ ሰጊርካ ክሳብ ኤውሮጳ ትኣቱ ወላ እውን ድሕሪኡ ኣብ ነፍሲ ወከፍ ስጉምትታት ዘጋጥም ክሳብ ትንፋስ ዝኸፈለ ማሕለኻታት ዝመልኦ እዩ። ነዚ መሪርን ነዊሕን ሓቀኛ ፍጻሜ ሕጂ ዘርዚርካ ዝውዳእ ኣይኮነን። ዘኪርካዮ እውን ቁስልኻ እዩ ዝጎድእ። ከም ንፈልጦ ባሕሪ ሊብያ ካብ ዝዕጾ ውሑድ ዓመታት ኣይገበረን። እዚ ክበሃል ግን ጠቕላላ ተዓጽዩ ዘይኮነ፣ እንተ ክተሓዙ፣ እንተ ክኣትዉ፣ እንተ ኣብ መንገዲ ሓደጋ ከጋጥሞም ሓሓሊፎም ዝፍትኑ ኣይተሳእኑን። ክንደይ ሰምሰርቲ ከኣ ከነብጽሓኩም ኢሎም ምስቶም ሊብያውያን ጨወይቲ ተሰማሚዖም ገንዘቦም ወሲዶም ጥራይ ከይኣኽሎም ኣብ ጭውያን ቤት ማእሰርትን ግዳይ ዝገበርዎም ሰባት ከም ዘለዉ ካብ ቃላት ተጨወይቲ ዝሰማዕክዎ ሓቂ እዩ። ኣብ ሊብያ ኮንካ ልዕሊ 4 5 ዓመታት ብዘይ ዝኾነ ነገር ኮፍ ክትብል ማዕረ ክንደይ ከቢድ ምዃኑ ንኹሉ ዝርድኦ እዩ። ኣብ በዓል ሱዳን፣ ኢትዮጵያ ናብ ደስ ዝበለካ ክትንቀሳቐስ ኣተኻ ወጻኻ ዘይብሉ፣ ምስቲ ናይቲ ዓዲ ኩነታት እናረኣኻ ረጊእኻ፣ እንተደሊኻ እናሰራሕኻ፣ እንተደሊኻ እውን ግዜኻ ክትጥቀመሉ ሞያ ድዩ ኣካዳሚ እናተምሃርካ ክትሕልፎ ትኽእል። ኣብ ሊብያኸ? ኣብዚ ጽርግያ ይኸትሩና ዶ ይኾኑ? ገዛና መጺኦም ዶ ይዝርፉና? እዚ ውግእ ሓድሕድ ናባና ይመጽእ ዶ ይኸውን? ናብዚ መጺኦም ይጨውዩና ዶ? ተጨውየስ ኣለኹ፣ ወላ ከፊለዮም የውጽኡኒ ዶ ይኾኑ? ወይስ ህይወተይ ከሕልፍዋ እዮም? ኮታስ ኣብ ፍርሕን ጭንቀትን ኢኻ ትነብር። ክንደይ ከኣ ኩሉ ነገር ጸልሚትዎም እናሃለወ ካብ UNHCR እናተጸበዩ ሪጀክት ዝተባህሉ ኣለዉ። ነዚ እናረኣኻ ናብ ሊብያ ኣብዚ ሰዓት እዚ ምኻድ ፍትሓዊ ክበሃል ኣይከኣልን። ዘይከምቲ ዝነበረ እውን ሃገራት ኤውሮጳ ስደተኛታት ናይ ምቕባል ዝነበረን ተገዳስነት ሕጂ የለን። ጥልያን እውን እንተኾነት ንዘዝሓዘቶም ንሊብያውያን ካብ ምርካብ ድሕር ኣይትብልን እያ ዘላ። ህይወት ሊብያ። ሊብያ ደኣ ልክዕ ስምብራት ዘይድምሰስ ካብ ልቢ፣ ንሕልና ማእሰርቲ ተበልክዎ እውን ኣይሕሰኹን። ስለ ዝኾነ የሕዋት፣ ነዚ ዘሎ ኩነታት ብምፍላጥ ሰላም ውሽጥና ኣይንዝረጎ። ካብ ሊብያ ዝመጽእ ፍታሕ ዋላ ሓንቲ የለን፣ እንትርፎ ሕሰምን መከራን። ይኹን እስከ ደሓን፣ እዚ ኩሉ ሽግር ዝወረዳ ነብሲ፣ ድሕሪ እዚ ኩሉ መዓት ኣብ ትደልዮ ምስ በጽሐት፣ ይበቕዓ ዶ ኾን ህይወት ኤውሮጳ? ወይ እውን ከምቲ ትምነዮ ዶ ጸንሓ ኾን ዓዲ? ኣይመስለንን፣ ኣይመስለንን። ነዛ ናይ ጽባሕ ብርሃንና ባዕልና ወላዓት ባዕልና ጥፍኣት ካብ ኮና፣ ሓደራ መጻኢና ኣይነጸልምት። ሓንሳብ ተጋገ ግን ከኣ ኣይትድገም። ስለዚ ኣሕዋተይ፣ ነዚ ኩሉ ነገር ተረዲእና፣ ሊብያ ድበሃል እንተዘይተበገስና ይሓይሽ። ምኽንያቱ ተስፋ መጻኢና ደጸልምት ዓዲ ስለ ዝኾነ። ፈቲኻ ከይፈተኻ ትውስኖም ፍጻመታት ከጋጥሙ ኣብ ህይወት ንቡር እዩ። ርሑቕ ከይከድና ኣብ ናይ ሰውራ ሃገርና ምስቲ ዝነበረ ናይ መግዛእቲ ግፍዕታትን ጭኮናታትን ኩሉ ሞት፣ ተዓጺፍካ ሞት፣ ተዘርጊሕካ ሞት፣ ታሪኽ ሰሪሐ ንሃገረይ ዘይስዋእ ኢልካ እንተ ክትስዋእ እንተ ናጽነት ክትርኢ ኣማራጺ ስኢንካ ትስለፍ። ኣብዛ ሰዓት እዚኣኸ ናብ ሊብያ ንኸይድ ዘለና ብሓቂ ተዓጺፍካ ሞት ተዘርጊሕካ ሞት ኮይንና ዲና? ንዓይ ኣይመስለንን። ክሳብ መዓስ ኢና እናተጸበና ንኣሕዋትና ቀልቡና ክንብሎም? ኣብ ኣፍሪቃ ስራሕ የለን፣ ኮፍ ኢልካ ምውዓል እዩ። ናይ ግድን ናይ ግድን ኤውሮጳ ክኣቱ ኣለኒ ዝብል ኣተሓሳስባ ክንሓስቦ ዘይብልና እዩ። ንነብስና ሓደጋ ኣውሪድና ንኣሕዋትናን ንስድራናን ክሳብ ዕለተ ሞቶም ዘይሃስስ በሰላ ክንገድፈሎም የብልናን። ኣብ ሊብያ ዘለዉ ኣሕዋትና ክሳብ ብኻ ዘይመጻና እናበሉ ንሕና ንኹሉ ጸገማት እናረኣና ናብ ሊብያ ክንከይድ ንህይወትና እንታይ ከም ዝጸንሓ ርዱእ ይመስለኒ። ኩሉ እቲ ዘሎ ሽግራት ከም ዘሎ ንፈልጥ ክንስና እቲ ዘይሰለጦ ኣይሰለጦን፣ ንዓይ ግን ካብቶም ዝሰልጦም ይግበረኒ ኢልካ ምውሳን ጸገም ተምጻልና ስለ ዘላ ካብ ኣእምሮና ነርሕቃ። ኣብ ዝተፈላለየ ኩርናዓት ዓለም ኮይንና ሃሊና ወይ በዚሕና ዘይኮነ ግድን ንኣሕዋትና ንሕግዝ። ክቡራት ኣሕዋት ኣሓት፣ ጸገምኩም ዘይርድኣና ኣይኮነን። ካበይ ኣምጺኹም ንኣሕዋትኩም ስድራኹም ትሕግዙ ኣለኹም ኩሉ ዝፈልጦ እዩ። ኮይኑ ግን ንኣሕዋትኩም ብትሪ ክትረድእዎም ኣለኩም። ዝኸፈልካ ከፊልካ ሓውኻ ኣብቲ ዝደልዮ ቦታ ክበጽሕ ጸጋ እዩ። ኮይኑ ግን ኣብ ዝብጻሕ ከተብጽሕ ኢልካ ህይወት ምስኣን ግዳይ ስቅያት ምዃን ስለ ዘሎ ካብ መጠን ንላዕሊ ዘሻቕለና ጉዳይ እዩ። ከምዚ ንሪኦ ዘለና ኣብ ሊብያ ዘለዉ ኣሕዋትና 4-5 ዓመታት ኮይኑ ቁሊሕ ዝብሎም ስኢኖም ኣለዉ። ብኽንድዚ ገንዘብ ናብዛ ሃገር እናበሉ ኣሕዋቶም ዝሸጡ ሰምሰርቲ እቲ ቅድሚ ሕጂ ንኸዶም ዝነበርና ሕጂ ምስ ሰኣንዎ ትካል ከም ዝሓዙ ስርሖም ከወዓውዑ ጀሚሮም ኣለዉ። ንሕና ግን ብዘረብኦም ኣይንገራህ። ነቶም ቁንጣሮ ኣትዮም ፖስት ዝገበሩ ጥራሕ ዘይኮነ ነቶም ብስቅያትን ጭንቀትን ክሳብ ሞት ዝምነዩ ዘለዉ ንርአ። ዝኸበርኩምን ዝኸበርክንን ኣብ ሊብያ ብዘይ ዝኾነ ለውጥን ፍታሕን ብተስፋ ትጽበዩ ዘለኹም፣ ዝተጸበኹሞ ውሕድ ኣይኮነን ጥራይ ዘይኮነ ዓቕልኻ ጸንቂቑ ንናይ ምንባር ምርጫኻ ዝፈታትን ክንሱ ጼርኩሞ ኢኹም እሞ እቲ ክሳብ ሕጂ ዘጽንሓኩም ልዑል ፈጣሪ ሕጂ እውን ኣይፍለየኩምን እዩ። መዋጽኦ ይፍጠረልኩም። እቶም ናብ ሊብያ ጉዕዞ ንሓስብ ዘለና ኸኣ እዚ ኩነታት ካብ ኩሉ ሰብ ንላዕሊ ንፈልጦ ኢና። ዘጣዕሰና ኣይንወስን። እንተኽኢልና ብዓቕምና ንስራሕ ወይ ንመሃር ግዜና ንጠቀመሉ። ሰላምን ጥዕናን ምሳኹም ይኹን። ዝኸበርኩም ሰማዕቲ፣ ንሎሚ ዝበልክዋ ጽሕፍቲ እዚኣ እያ ነይራ። ዝጎደለ ባዕልኹም መሊእኹም ሼር በልዋ። ኣብ ዝቕጽል ብሰላም የራኽበና።